ኣብዛ ዓለም ክንነብር ከለና ውሽጥና ሕድሕድና ኣብ ውሽጥና ዘሎ ጸጋ ኣብ ውሽጥና ዘሎ ብርሃን ኣብ ውሽጥና ዘሎ ባህጊ ኣብ ውሽጥና ዘሎ ፍሉይ ክእለት ከነውፅኦን ንኻልኦት ሰባት እውን ከነበርክቶን እዩ ልግባእ። ናትካ ሕቶ ኣነ ንምንታይ ተፈጢረ ኣነ ናብዛ ዓለም ልመፅእኽሉ ምኽንያት እንታይ እዩ ልብል ክኸውን ይኽእል እዩ። እዚ ሕቶ ንምምላስ ዝተፈላለዩ መፅሓፍቲ ዝተፈላለዩ ናይ ሰባት ህይወት ታሪኻት ክሕግዙና ይኽእሉ እዮም። እቶም ዝወለፁ ናይ ህይወት ትምህርቲ ንረኽበሎም ግን ድሑር ባይታና ድሑር ናይ ህይወት መንገድታትና ብምርኣይን ብምክትታልን እሞ ሎማዓንቲ ውሽጥኻ ናብ ጉዕዞኻ ይኹን ሎማዓንቲ ካብ ናይ ትማሊ ስሕተትካ ካብ ናይ ትማሊ ዝፈፀምካዮ ጌጋታት ተማሂርካ ንምንታይ እየ ተፈጢረ ኣብ ውሽጠይ ዘሎ ብሎ ደብዳቤ እንታይ እዩ ልብል ሕቶ ብምጥያቕ ናብ ውሽጥና ንገብሮ ጉዕዞ ሎማዓንቲ ንጀምሮ። ሎማዓንቲ ተለይተ ጀሚርና ናይ ሎማዓንቲ ግዜ ስለ ዝባኽን እዩ። ሰላም መዓልቲ ይኹነሎም።